መበል 17 ክፋል። ለቲና ንዝተደወለ ቁጽሪ ናይ ሮቤል ምዃኑ ምስ ኣረጋገጸት ንደገ ገጻ ወጸት። ሰምሃር ነቲ ዝተዳለወ ፈናጅል ነታ ጀበና ብምልዓል ቀዲሓ መልኣቶ። ሰሚዕኪ ኣለኺ? ግድን ይደልየኪ ኣለኹ፣ ሕጂ ትመጺ። ምስ በላ ሮቤል ንለቲና ብስንባደ ክትመጽእ ምዃና ነገረቶ። ደሓን ዲኻ ክትብል ደጋጊማ እኳ እንተሓተተቶ፣ ንሱ ግን ክትመጽእ ከም ዘለዋን ድሕሪኡ ክነግራ ከም ዝኽእልን ሓበራ። ለቲና ዝተደራረቡ ሓሳባት ኣብ ርእሳ ኣሸኮንደሩ። ምናልባት ሚካኤለ ደዊሉ ነቲ ሓቂ ኣፍሊጥዎ ከይከውን፣ ብሓንሳብ ከኣ ንዝተሓብአ ስእሊ ረኺብዎ ኣሎ ኣብ ዝብል ዝተጠልጠለ ግምታት ኣተወት። ናብ ሰምሃር ብምምላስ ከኣ ርእሳ ብሕርቃን ሕማቕ ኣዘራርባን ሮቤል ተባሒቱ ስለ ዝነበረ፣ ብዛዕባ እቲ ቀታሊ ፈውስን እታ ፍንጃልን ፈጺማ ረስዓቶ። ብዕድል ሰምሃር ነታ ወላ ሓንቲ ዘይነበራ ፍንጃል ኣልዒላ ስለ ዝነበረት፣ ለቲና ግን ነታ ናብ ህይወት ሰምሃር ዝሓሰበቶ መጻወድያ ናብኣ ገጹ ኣቕንዐ። ነታ ፍንጃል ኣልዒላ ክሳብ ፍርቂ ከኣ መዓጎተላ። ምምራር ናይታ ቡን ነቲ ዝኣለመቶ ውዲት ኣዘከራ። ኣዒንታ ብኡ ንብኡ ንብዓት ቆጸረ። ውሽጣ ዘይንቡር ፍርሃት ተዘርኦ። ካብ ኣፋ ዓፍ ዓፍ ዝብል ዓፍራ ወጸ። በዚ ዝሰንበደት ሰምሃር ብዘይ ልባ ቴሌፎን ብምልዓል ናብ ፖሊስ ንሓገዝ ደወለት። እንታይ ትብሎ ኣለኻ? ክገርመካ ሚካኤለ እውን ካብዚ ጥርጣረ እዚ ኣይወጸን ክብል መለሰሉ ኤፍሬም። ኣንታ ገሪሙኒ እኮ እዩ። ሰምሃር ትኽ ትንፋስ መሓዛ እያ። ከመይ ጥዕቲ ሰብ ይመስለካ? ሕጂ ግን ብኣምላኽ ኩሉ ተኸሺሑ ኣሎ። ደዊለላ ኣለኹ ክትመጽኣኒ እያ። ኣስዓበ ሮቤል። ብዙሕ ብዛዕባ ኩነታት ሰምሃር ለቲናን ሚካኤልን ኣዕሊሎም ከኣ ብቻው ተፈላለዩ። ለቲና ብሓገዝ ሕክምና ካብ ሞት ንስክላ ደሓነት። እታ ምስኪን ሰምሃር ግን ፈተነ ቅትለት ኣብ ልዕሊ መሓዛኺ ኣብ ገዛኺ ፈቲንኪ ብምባል ናብ ቤት ማእሰርቲ ኣምርሐት። ሮቤል ማኪንኡ ኣጸጊዑ ናብቲ ለቲና ዝነበረትሉ ክፍሊ ብምምራሕ ኣብታ ለቲና ዝነበረታ ዓራት ኣብ ጎና ኮፍ በለ። ንለቲና ዓይኒ ዓይና ጠመታ። ንሳ ግን ደፊራ ክትጥምቶ ኣይከኣለትን። ስምዒ ለቲና፣ ኣነ ኩሉ እኮ እዩ ገሪሙኒ ዘሎ። ብኸመይ እዚ ጉዳይ ኣጋጢሙ ክብል ምስ ሓተታ፣ እዋእ ኣጋጢሙ ሰምሃር ኣነ ክህሉ ኣይደለየትን፣ በቃ ሞተይ መሪጻ እናነብዐት መለሰትሉ። ሮቤል ነቲ ዝወርድ ዝነበረ ንብዓት እናሓሰሰ፣ በቃ ደሓን ንሳ ተጋግያ፣ ናትኪ ኸኣ ናይ ኣምላኽ ይዓቢ፣ ድሒንኪ ኣለኺ ክብል መለሰላ። ሓውያ ወዲኣ ክትወጽእ መዓልቲ ኣኺሉ ስለ ዝነበረ ተተሓሒዞም ናብ ሰምሃር ክበጽሑ ስለ ምሕዝነት ኢላ ክትገድፈላ እኳ እንተለመና፣ ንሳ ግን ፈጺማ ክትሰምዖ ኣይከኣለትን። ኤፍሬምን ሚካኤልን ኣብ ከባቢ ሜዳ ባሕቲ መስከረም ኣብ ዝርከብ እንዳ ሻሂ መኪንኦም ኣጸጊዖም ሻሂ እናሰተዩ፣ ሚካኤለ ኣብ ኣዝዩ ጥልቕ ዝበለ ሓሳባት ተሸሚሙ ዝረኣየ ኤፍሬም፣ ሚኪ፣ ሕጂ እኮ ኩሉ ነገር ተወዲኡ እዩ። እቲ ሓቂ ተፈሊጡ። ሕጂ ኸ እንታይ እዩ ዝን ዘብለካ ዘሎ ክብል ምስ ሓተቶ፣ ሚካኤለ ካብቲ ዝነበሮ ባሕሪ ሓሳብ ተበራቢሩ፣ እወ፣ ግን ስለምንታይ ኣብ ገጻት ፌስቡክ የላን? ስለምንታይ ከ ሞባይላ ትቕበል የላን? ኣዝዩ ኣጨኒቑኒ። ኣንታ ለቲና ቀላል ሰብ ኣይኮነትን። ምፍላጣ ዘይተርፋ ለኪማታ ከይትጠፍእ ክብል ተዛረቦ። በቲ ሓሳባት ከፊላዊ ዝተሰማምዐ ኤፍሬም፣ እወ፣ ግን ማዕረ ክንድኡ እኮ ኣይመስለንን ክብል መለሰሉ። ሮቤል ንለቲና ዝተዓመተ ዓይና ክትከፍቶ ምስ ነገራ፣ ለቲና ዓይና ከፊታ ነቲ ኣብ ጣውላ ኣንቢርዎ ዝነበረ ዊስኪ ዋይን ምስ ረኣየት፣ ኦ፣ ሮቤል ደኣ ካብ መዓስ መስተ? ክትብል ሓተተቶ። እታ መስተ ዘይትንሕፍ ለቲና፣ ሮቤል ከኣ፣ ለቲና ካብ ኣፍ ሞት እኮ ኢኺ ወጺኽለይ። እዚ ዶ ዓብዩ? ንስለ ሓጎስ ደኣ ክብል ምስ መለሰላ፣ ለቲና ናብኡ ቀሪባ ነታ ኣብ ከንፈሩ ዝረኣየታ ንእሽቶ ገፈል እናኣለየት ኣብ ኣፍ ልቡ ተጸጊዓ፣ ንምንታይ ቀልጢፍኪ መጺኺ ኢልካኒ ግን ኣይነገርካንን እኮ። ክነግረኪ እየ እናበልካ ክልተ መዓልቲ ሓሊፉ ምስ በለቶ፣ ለቲሸይ ኖርማል እያ። ሓቅያሽ ዝኾነ ጸቕጢ ነይሩኒ። ኣብ ስራሕ ተሓራሪቐ መጽየ። እንቋዕ ካልእ ኣይኮነ፣ እቲ ኩሉ ሸገርገር ነዚ እዩ ነይሩ። ጥራሕ ሕጂ ንዘናጋዕ ኢሉ ነታ ዊስኪ ከፈታ። ሰምሃር ኣዒንታ ብንብዓት እናተሓጽበ ነቲ ዕላል ወደኣቶ። እታ ብጽሞና ትከታተላ ዝነበረት ኣብቲ ክፍሊ ምስኣ ዝነበረት ሰላም ምስኣ ነብዐት። ኖ፣ ሕጂ ምውጻእኪ እዩ፣ ጉዳይኪ ብጠበቓ ክትከታተልዮ ኢኺ። ኣነ ኸኣ ኣብ ጎንኺ ኣለኹ። ጽባሕ ንግሆ ምውጻእ እዩ። በዚ ሂብክኒ ዘለኺ ኣድራሻ ከይደ ንሮቤል ግድን ክረኽቦ እየ። ወረ ንእግረ መንገደይ እዩ ክትብል ኣጸናንዓታ። ኮቦርተአን ከፊተን ከኣ ናብ መደቀሲአን ኣተዋ። ለቲና ካብቲ ዝነበረቶ ዓራት ደርገፍገፍ እናበለት ተሲኣ ናብ ሽንቲ ቤት ኣምርሐት። ካብ ሽንቲ ቤት ተመሊሳ ናብ ዓራት እናተመለሰት ነታ ኣብ ትርኣሳ ሮቤል ዝነበረት ሞባይል ኣልዒላ ነታ ተኸፊታ ደው ኢላ ዝነበረት ቪድዮ ቀጸለታ። ኣዝዩ ዘሰንብድ ፍጻሜ ኮይኑ ጸንሓ። ሰኺራ ዊስኪ እናሰተየት ዝተዛረበቶ ዘረባ ከምዚ ዝብል ነበረ። ሮቢ የፍቅረካ እየ። ካብ ዘፍቅሮ ዝሕባእ የብለይን። ሰምሃር ክቐትላ ኢለ ዘቕረብኩላ ስሚ ናባይ ተገምጢሉ። ብስማ ንሚካኤለ ዝበሃል መንእሰይ ተላጊጸሉ። ብስማ ለቲና ምዕዛብ ኣቋሪጻ ነታ ሞባይል ናብ ምድሪ ሻሕሻሓታ። እንተኾነ እቲ ኣዝዩ ተዳኺሙ ዝነበረ ሮቤል ፈጺሙ ክሰምዕ ኣይከኣለን። ለቲና ናብ ክሽነ ብምኻድ ካራ ኣምጺኣ ኣብ ልዕሊ ሮቤል ደው ብምባል ብሓሳባታ፣ ሮቢ፣ ንስኻ እውን ኣብ ጉዕዞይ ዕንቅፋት ስለ ዝኾንካ ምሕረት ኣይግበረልካን እዩ ብምባል ነታ ካራ ንላዕሊ ሰሓበታ። መሰሉ ልብኻ ዘይሰምዖ እዋይ ልበይ።